أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ማ ኣርሐመ ላሁ ብዕባዲሂ፣ ኣላሁ ስብሓነሁ ወተዓላ እቶም ፍጡራት ናቱ ብጣዕሚ እዩ ዝረሕሞም። ወሊዛሊከ ረቡና ስብሓነሁ ወተዓላ ነዞም ፍጡራት እዚኣቶም ምእንቲ ከየጠንቀቖም፣ እንታይ እዩ ዝጸልእ ከይሓስቦም ምእንቲ፣ ኣላሁ ስብሓነሁ ወተዓላ መልእኽተኛታት ሰዲዱሎም። ድሕሪ እዞም መልእኽተኛታት ከማን እንታይ ገይሩ ረቡና ስብሓነሁ ወተዓላ? ካልኦት እውን ብዓይኖም ዝርእይዎ ነገር፣ ክንደይ ነገራት ዝርእይዎ፣ እዚ ትርኢት እዚ ናይ መጨረሻ ዓለም ምዃኑ፣ እቲ ትእዛዝ ናቱ ትኽክል ምዃኑ፣ እቲ ሃይማኖት ናቱ ትኽክል ምዃኑ፣ ከምዚታት ብዙሕ ዓላማታት፣ ብዙሕ ዓላማታት ይሰድድ ረቡና ስብሓነሁ ወተዓላ፣ እቶም ሰባት ምእንቲ እንታይ ክገብሩ፣ ምእንቲ ክጥንቀቑሉ። ኣሕዋተይ፣ ሒዝናዮ ዘለና ድሩስ ናትና ብዛዕባ ምልክታት ናይ የውመል ቅያማ እዩ። መቐጸልታ ናቱ ንኽንርኢ ናብቲ ደርስና ክንሓልፍ። الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. أما بعد، ክሳብ ሎማዓንቲ ብዙሕ ዓላማታት ረቢ ስብሓነሁ ወተዓላ ኣብ ቁርኣን ናቱ ዘውረዶ፣ ከምኡ እውን ነቢይ ሰለላሁ ዐለይሂ ወሰለም ዝነገሩና ብዙሕ ምልክታት ርኢና። እዚ ምልክታት እዚ፣ እዛ ዱንያ እዚኣ ኣብ ኣፋፌት ናይ ኣኼራ ምህላዋ፣ ኣብቲ ናይ መጨረሻ ዓለም ዳርጋ በጺሕና ከም ዘለና ዘርኢ ብዙሕ ምልክታት ርኢና። ሎሚ እውን ኣብኡ ኢና ንቕጽል ዘለና። ናይ ሎማዓንቲ ድማ ካብቲ ነቢይ ሰለላሁ ዐለይሂ ወሰለም ዝነገሩና ነገር፣ ሓደ ካብቲ ምልክታት ናይ የውመል ቅያማ ንወስዶ ኸኣ እንታይ ኣለና ኢሎም ነቢ ዐለይሂ ሰላቱ ወሰላም፣ መውት ልፈጅኣ ክበዝሕ ኢሎምና። እንታይ ማለት እዩ እዚ? ሃንደበታዊ ሞት ክበዝሕ ኢሎምና። ኣላሁ ኣክበር። ኣሕዋተይ፣ እዚ ምልክት እዚ ኣብዚ እዋንና ብጣዕሚ በዚሑ ይረኣይ ኣሎ ማለት እዩ። ሓደ ሰብ ትብል ሕጂ ምሳኻ ጸኒሑ ክዛረብ፣ ንጽባሒታ ቴሌፎን ገይሮም ይብሉኻ፣ እከለ እምበር ሞይቱ፣ እውይ፣ እከለ ደኣ ምሽ ምሳና እንዲ ነይሩ፣ ትማሊ ምሽ ከምዚ ይብል ነይሩ፣ ከምዚ ይሰርሕ ነይሩ፣ ገለ ትስንብድ ማለት እዩ። በል ሕጂ ሕጂ ካባኻ ከይዱ ይመውት ማለት እዩ። ገለ ሰባት ይድቅሱ፣ ንግሆ ክትስኡ እንከለዉ ክትተስኡ ምስ መጻእካ እንታይ ይኸውን ማለት እዩ? ሞይቶም ይጸንሑኻ። እዚ ዓላማታት እዚ ወይ ድማ እዚ ምልክት እዚ እንታይ እዩ? ካብቲ ናይ የውመል ቅያማ ምልክት እዩ ማለት እዩ። ወሊዛሊከ ነቢ ዐለይሂ ሰላቱ ወሰላም እዛ ቅያማ እዚኣ ቅድሚ ምምጻኣ እንታይ ክበዝሕ ኢሎምና? መውት ልፈጅኣ ክበዝሕ ኢሎምና። እዚ ብዓይንና ብዙሕ ርኢና ማለት እዩ። ካብ ቤተሰብና፣ ካብ ጎረባብትና፣ ካብ ኣዕሩኽትና፣ ካብ ኩሉ ከምዚታት ዝኣምሰለ ብዙሕ መውት ልፈጅኣ ርኢና። እዚ መውት ልፈጅኣ እዚ ድማ እንታይ እዩ? ሓደ ካብቲ ዓላማታት ናይ የውመል ቅያማ እዩ። ጠቢዐት ልሓል ያ እኽዋኒ፣ መውት ልፈጅኣ ክበዝሕ እንከሎ እንታይ እዩ ደፍርሓካ? ንስኻ ኣብ መንገዲ ረቢ ስብሓንሁ ወተዓላ ከይሃለኻ እንከለኻ እዚ ሞት እዚ ከይመጸካ ትፈርሕ ማለት እዩ። እንተ ደኣ እዚ ሓደ ካብቲ ምልክታት ናይ የውመል ቅያማ ኮይኑ ክረኣ እዩ፣ ይረኣይ እውን ኣሎ። መን እዩ እዚ በዓል መውት ልፈጅኣ ዝኸውን ድማ ድፈልጥ ሰብ ወላ ሓደ የለን። ከምዚ ካብ ኮነ እንታይ ክንገብር ይግብኣና ማለት እዩ? ኩላትና መንገዲ ክንሕዝ ይግብኣና። ካብቲ መንገዲ ፈንትት ኣይንበል። እንድሕር ደኣ ኣብ ጌጋ ወዲቕና ድማ ቀልጢፍና ንመለስ። ንምንታይ? መዓስ ከም ትመጽእ እታ ሞት ስለ ዘይንፈልጥ። እንድሕር ደኣ ፈጅኣ ሞትካ፣ ኣጋጣሚ፣ ያዕኒ ከምዚ ዝብልዎ ሃንደበት እንድሕር ደኣ ሞትካ፣ ብድሕሪኡ እንታይ ማለት እዩ? ንስኻ ቶባ ከይበልካ፣ ምስ ዘንብኻ እንኮለኻ፣ ወስያ ከይገደፍካ፣ ኩሉ እዚታት ከየበልካ እንኮለኻ ምእንቲ ከይትመውት ማለት እዩ። ሊዛሊክ መጀመርያ እንድሕር ደኣ ወስያ ኣለካ ኮይኑ፣ እቲ ወስያኻ ክጸሓፍ ኣለዎ፣ ከምቲ ብሱና ነቢ ሰለላሁ ዐለይሂ ወሰለም ዝሓበሩና። ካልኣይ፣ እንድሕር ደኣ ዘንብታት ኣለካ ኮይኑ፣ ካብቲ ዘንብታት ቅልጥፍ ቅልጥፍ እንዳበልካ ተመለስ። ንምንታይ ነቢ ዐለይሂ ሰላቱ ወሰላም እንታይ ኢሎምና? ያዕኒ እቶም ሕማቕ ተግባር ገይሮም ሰናይ ተግባር እትባዕ ድገብሩላ፣ እዞም ሰባት እዚኣቶም እንታይ ትኾነሎም ኢሎም? እቲ ሰናይ ተግባር ነታ መደምሰሲት ናይቲ ሕማቕ ተግባር ዝገበርዋ ትኾነሎም ኢሎምና ነቢ ሰለላሁ ዐለይሂ ወሰለም። ሊዛሊክ እንታይ ክንገብር ይግብኣና? ያዕኒ ኣብ መንገዲ ክንጸንሕ ይግብኣና። እንታይ ንፈልጥን ኢና? ምናልባት ንሕና ካብቶም ረቢ ስብሓንሁ ወተዓላ ዝጸሓፈሎም እንታይ ድኾኑ መውት ልፈጅኣ ዘጋጥሞም ክንከውን ንኽእል ኢና። ነዑዙ ቢላሂ ሚን ዛሊክ። እዚ ብጣዕሚ እስቲዓዛ ናብ ረቢ ስብሓንሁ ወተዓላ ክንገብረሉ ዝግባእ ጉዳይ እዩ። ንረቢ ስብሓንሁ ወተዓላ ክንልምነሉ ዝግባእ ጉዳይ እዩ። ንምንታይ? ድሕር ደኣ ፈጅኣ ሞትካ ከይተዳለኻ እንከለኻ፣ ሓታ እቶም ዓበይቲ ናትና ክዛረቡ እንከለዉ እንታይ ይብሉ? ናይ ሰለስተ መዓልቲ ሕማም ኣይኽልኣና ይብሉ። እንታይ ማለት እዩ እዚ? ድሕር ደኣ ሓሚምካ ምልክት ረኺብካ ኣለኻ ማለት እዩ። ኣንታ እዚ ሕማም እዚ ሞት ክኸውን ይኽእል እዩ። እንታይ ክትገብር ኢኻ? ድሕር ደኣ ናይ ሰብ ገንዘብ ኣለካ ኮይኑ ክትመልስ፣ ኣማናት ኣለካ ናይ ሰብ ክትመልስ፣ እንተ ደኣ ዘንቢ ኣለካ ቶባ ካብኡ ክትብል፣ እንተ ደኣ ወስያ ኣለካ ወስያ ክትጽሕፍ፣ ኩሉ እዚታት እንታይ ማለት እዩ? እዚታት መዳለዊ ይኾነካ። ስለዚ እንድሕር ደኣ ሞት ፈጅኣ እንድሕር ደኣ መጺኡ ብዙሕ ነገር ከም ዝሓልፈካ ስለ ዝኽእል ንረቢ ስብሓንሁ ወተዓላ ክትልምኖ ይግብኣካ። ምእንቲ እንታይ? ምእንቲ እዚ ኩሉ ጉዳይ እዚ ከይሓልፈካ ማለት እዩ። ጠብዓን እዚ መውት ፈጅኣ እዚ ነቢ ዓለይሂ ሰላቱ ወሰላም ዝነገሩና ብዓይንና ንሪኦ ኣለና። ተራእዩ ቅድሚ ሕጂ፣ ከምኡ እውን ክረኣይ እዩ ድሕር ሕጂ። እዚ ጉዳይ እዚ ድማኒ ሓደ ካብቲ ዓላማታት ናይ ምንታይ እዩ? ዓላማታት ናይ የውም ኣልቅያማ እዩ። ከዛሊክ ካብቲ ዓላማታት ናይ የውም ኣልቅያማ ድማ እንታይ ኣለና ኣሕዋተይ? ተናኩር በይነ ናስ፣ ሰብ ንሰብ ደኽሕደሉ እዋን ክበዝሕ እዩ። ዓጂብ፣ ስብሓንላህ። እዚ ድማኒ ብዙሕ ይረኣይ ኣሎ ኣብዚ እዋን ናይ ኣሕዋተይ። ያዕኒ ናተይ ሰብ እዩ ክትብሎ ትጸንሕ፣ እዚ ከዋንየ እዩ ክትብሎ ትጸንሕ። እዚ ሰብ እዚ ፈጅኣ እንታይ ይኸውን ማለት እዩ? የተነከር ዓለይክ፣ ያዕኒ ከም ዘይፈልጠካ ይኸውን ማለት እዩ። እዚ ድማኒ ሓደ ካብቲ ዓላማታት ናይ የውም ኣልቅያማ እዩ። ነቢ ዓለይሂ ሰላቱ ወሰላም ነጊሮምና፣ ያዕኒ ክሳብ ከምዚ ዝኸውን፣ እዚ ዓላማታት እዚ ክሳብ ዝረኣይ ቅያማ ኣይኣክልን እዩ ኢሎምና ማለት እዮም። እዚ ድማኒ ብዓይንና ንሪኦ ኣለና። ክንደይ ሰባት ፍቱዋት ነንሕድሕዶም ዝነበሩ፣ ክንደይ ሰባት ሕውነት ነይርዎም ዝበሃሉ ዝነበሩ ሰባት እንታይ ይኾኑ ማለት እዮም? ተናኩር በይንሆም ይመጽእ፣ ምክሕሓድ ይመጽእ ኣብ መንጎኦም ማለት እዩ። እዚ ድማኒ ሓደ ካብ ምንታይ እዩ? ሓደ ካብቲ ዓላማታት ናይ የውም ኣልቅያማ ነቢ ሰለላሁ ዐለይሂ ወሰለም ድሓበሩና እዩ ማለት እዩ። ከዛሊክ ካብቲ ዓላማታት ነቢ ሰለላሁ ዐለይሂ ወሰለም ዝዘከርዎ ድማ እንታይ ኣለና? ኣን ተዑድ ጀዚረት ልዓረብ ሙሩጀን ወኣንሃራ። ዓጂብ፣ ስብሓንላህ። እዛ ጀዚረት ልዓረብ፣ እዛ ዓዲ ዓረብሲ እንታይ ክኸውን ኢሎም? ሙሩጀን ወኣንሃራ ክኸውን። እዚ ጀዚረት ልዓረብ ዝበሃል ኣሕዋተይ ኣየና እዩ? እዚ ኸሊጅ ዝበሃል ሕጂ ብዚ እዋን ዝፅዋዕ ማለት እዩ፣ ጋልፍ። እዘን ሃገራት እዚኣተን፣ እዘን ናይ ቤትሮል ሃገራት እዚኣተን፣ እዚ እዩ እቲ ጀዚረት ልዓረብ ተባሂሉ ዝፅዋዕ። እዚ ጀዚረት ልዓረብ እዚ እንድሕር ዳ ርኢናዮ ኣፃምእ እዩ። ብጣዕሚ ናይ ኣፃምእ ቦታ እዩ። ሓዊ ዝኾነ መሬት እዩ። እዚ መሬት እዚ ፀሓይ ናቱ ብርቱዕ እዩ። ደዘርት እዩ እዚ ቦታታት እዚ። እዚ ቦታ እዚ ሲ ቀቅድሚ የውም ኣልቅያማ እንታይ ክኸውን ኢሎም ነቢ ሰለላሁ ዐለይሂ ወሰለም? ክቕየር እዩ። ናብ ምንታይ ኢሎም? ሙሩጀን ወኣንሃራ ኢሎም። ዓጂብ፣ ስብሓንላህ። እዚ ዘራእቲ ክኸውን እዩ። ከምኡ እውን እንታይ ክኸውን ኢሎም? ኣንሃር ድማኒ፣ ወሓዚ ድማኒ ክበዝሖ ኢሎም ነቢ ሰለላሁ ዐለይሂ ወሰለም። ያ ስብሓንላህ፣ እዚ ንቑፅ መሬት እዚ ሲ እንታይ ክኸውን እዩ? ከምዚ ክመፅእ እዩ? እወ፣ ከምዚ ክመፅእ እዩ ኢሎም። እዚ ኣሕዋተይ ሓደ እንታይ እዩ ማለት እዩ? ተሓዲ ነቢ ሰለላሁ ዐለይሂ ወሰለም ድበልዎ፣ እዚ ንቑፅ መሬት እዚ ከምዚ ክቕየር እዩ። እንድሕር ደኣ እዚ ብዓይኑ ርእይዎ ሰብ ሕጂ ዝቕየረሉ እዋን እንታይ የረድኦ ማለት እዩ? እዚ ስድቀ ሪሳለት ነቢ ሰለላሁ ዐለይሂ ወሰለም። ኣብዚ ሓፂር ዓወን ዓመታት እንድሕር ደኣ ርኢኻ ሕጂ ብጣዕሚ እዚ ሃገራት እዚ እንታይ በዚሕዎ? ማይ በዚሕዎ ይርከብ ኣሎ ማለት እዩ። እቲ ጠቕስ ናቱ፣ እቲ እቲ ክላይመት ናቱ እንዳተቐየረ ይመጽእ ኣሎ ማለት እዩ። ካብቲ ዝቐየረሉ ዘሎ መጀመርያ፣ ብዙሕ ቦታታት ናይ ጀዚረት ኣልዓረብ እንታይ በጺሕዎ ሕጂ? በረድ በጺሕዎ፣ ወይ ድማ እንታይ እዮም ዝብልዎ? እዚ ثلوج በጺሕዎ። ثلوج፣ ስነው እዮም ዝብልዎ መስለኒ። እዚ ስነው እዚ ኣብ ሃገራት ኤሮባ ንርእዮ፣ ኣብ እዋን ቀውዒ ድመጽእ፣ እዚ ኣብ ሃገራት ዓረብ ክረኣይ ጀሚሩ ማለት እዩ። ብብዝሒ ሕጂ ኣብ ተቡክ ዝበሃል ቦታ፣ ኣብ በዓል ስዑድያ፣ ካብኡ እውን ሕልፍ ኢልካ እዚ ሰሜን ስዑድያ እንድሕር ዳ ርኢናዮ፣ ኣብ እዋን ወርሒ 12 እዚ ጃንዋሪ ገለ ክኸውን እንከሎ ወይ ወርሒ 1 ክኸውን እንከሎ ብጣዕሚ እንታይ ይኸውን ማለት እዩ? ልክዕ ከምዚ ሃገራት ኤሮባ እንታይ ይበዝሕ? እዚ ثلوج ይበዝሖ ማለት እዩ። እዚ ثلوج እዚ እንታይ እዩ ዘረዳእካ? እዚ ተغይር ሙናኽ ናይዚ ቦታታት እዚ ይመጽእ ከም ዘሎ እዩ ዘረዳእካ ማለት እዩ። ከምኡ እንዳበለ፣ ከምኡ እንዳበለ እቲ ዝበልዎ ነቢ ሰለላሁ ዐለይሂ ወሰለም ስድቀን ክመጽእ እዩ ማለት እዩ። እሱ ኸዓ እንታይ እዩ? ውሓዚ ክበዝሕ እዩ። ከምኡ እውን እዚ መሬት እዚ ከም ስርዓት ክቕየር እዩ ማለት እዩ። ከምኡ እውን ድሕር ዳ ርኢናዮ ኣብዚ ሓፂር ዓመታት እዚ ኣብ በዓል ሰልጠነት ዑማን ድሕር ዳ ርኢና እቲ መሬት ናቶም እንታይ ጀሚሩ ሕጂ? ኣብኡ ድመጽእ ወሓዚ ደሎ ኣብዚ እዋን እዚ ሕጂ ማይ ናብኡ ድመጽእ ዘሎ ኣብዚ እዋን እዚ ክትሪኦ እንከለኻ እዚ ዘይበሃል ተራእዩ ዶ ይፍለጥ? ቀቅድሚ ክንደይ ዓመት፣ 2 ዓመት ይኸውን ወይ ዓሚ ይመስለኒ፣ ብዙሕ ግዜ ይርስዕ ኣለኹ እቲ ብታሕዲድ። ንሱ ኸዓ እንታይ እዩ ማለት እዩ? ማይ መጺኡ ናብ ምንታይ መጺኡ? ኣብቲ ሰሕራ ኣልኩብራ ዝበሃል ቦታ ማለት እዩ። እቲ ሰሕራ ኣልኩብራ ብኢዝኒላሂ ስብሓነሁ ወተዓላ እንድሕር ዳ እቲ ስእሊ ረኺበ እንታይ ክገብረልኩም እየ? ምስዚ ገይረ ሙሳነዳ ገይረ ከምፅኦ እየ ማለት እዩ። እዚ ሰሕራ እዚ ንቁፅ ዝነበረ መሬት እዚ ልክዕ ከም ባሕሪ ኮይኑ ማለት እዩ። ብምሒር ምንታይ ማይ መጺእዎ ብዙሕ ዝናብ ወሪዱስ እዚ መሬት እዚ እንታይ ኮይኑ ማለት እዩ? ማይ ከይተረፈ ክዕቁብ ጀሚሩ። ጸጊቡ እቲ መሬት ሲ ማይ ኣዕቂቡ ሲ ከም ምንታይ ኮይኑ ማለት እዩ? ልክዕ ከምዚ እንታይ ቀላይ ዓይነት ኮይኑ ማለት እዩ። እዚታት ምናልባት ነቲ ነቢ ዓለይሂ ሰላቱ ወሰላም ድበልዎ ንዝመጽእ እዋን ደርኢ እንታይ ማለት እዩ? ልክዕ ከምቲ ዝበልዎ ዝቕየረሉ ሙሉእ ብሙሉእ ሙሩጀን ወኣንሃረን ድኾነሉ፣ ወሓዚ ድበዝሓሉ፣ ሙሩጅ ድኾነሉ እዋን እንዳመጸ ይቐርብ ከም ዘሎ እዩ ዘረድኣና። ዕድመ ተሂቡና ረቡና ስብሓነሁ ወተዓላ ነዚ ጉዳይ እዚ ክንሪኦ ኢና። እዚ ድማ ሓደ እንታይ እዩ? ሓደ ካብቲ ምልክታት ናይ የውም ኣልቅያማ ነቢ ሰለላሁ ዐለይሂ ወሰለም ድሓበሩና ጉዳይ እዩ ማለት እዩ። ከዛሊካ ካብቲ ዓላማት ናይ የውም ኣልቅያማ ድማ እንታይ ኣለና? ከስረት ኣልመጠር። ከስረት ኣልመጠር፣ ማይ ክበዝሕ እዩ፣ ዝናብ ክበዝሕ ኢሎም፣ ወቅለት ነባት ኢሎምና። ማይ ክበዝሕ እዩ፣ ግን እንታይ ድማ ንክውሕድ ኢሎምና ነቢ ዓለይሂ ሰላቱ ወሰላም፣ ግን ፍርያት ክውሕድ ኢሎምና። ያ ኣላህ፣ እዚ እሞኒ እዚ ደፍርሕ ጉዳይ ማለት እዩ። ሕጂ ማይ ኣብ ዓለም ኣብዚ እዋንና እዚ ንሪኦ ዘለና ሕጂ ብዙሕ እዩ። ኣሕዋተይ፣ እንታይ ይብልን እየ ሕጂ? እዚ ንሪኦ ዘለና ንሱ እዩ እቲ ዓላማ ናይ የውም ኣልቅያማ ይብልን እየ፣ ኢላ እቲ ዋድሕ ድኾነ ድመፀ ተዘይኮይኑ። እንተ እዚ ንሪኦ ዘለና ምናልባት ክኸውን ይኽእል ወይ ካልእ እውን ክኸውን ይኽእል፣ ድመፅእ ካልእ ክህልው ይኽእል ይኸውን። ግን ኣብዚ እዋንና እዚ ሸይ ሙልፍት ኣሎ፣ ኣብዚ መጨረሻ ዓመታት እዚኣተን ንሪአን ዘለና ማለት እዩ። ብዝሒ ናይ ምንታይ ኣሎ? ብዝሒ ናይ ዝናብ ኣሎ ኣብ ብዙሕ ሃገራት። በል እቲ ዓይነት ናይ ደበና ኣብ ኤውሮጳታት ዝረኣይ ዝነበረ ወይ ድማኒ ኣብዚ በዓል ኣሜሪካ ዝረኣይ ዝነበረ ብርቱዕ ደበናታት ኣብ ምንታይ ክረኣይ ጀሚሩ? ሕጂ እዚ ኣብ ሃገራት ዓረብ ክረኣይ ጀሚሩ። ኣብ ገለገለ ሃገራት ያኒ ደይበጽሖ ዝነበረ ክበጽሕ ጀሚሩ እዚ ጉዳይ እዚ ማለት እዩ። እቲ ማይ ክመጽእ እንከሎ ድማኒ ማይ እንታይ ድኸውን? ሙደምር ዝኾነ ማይ ድማኒ ብዙሕ ንርኢ ኣለና ኣብዚ ዓመታት እዚ ማለት እዩ። ፈዚ ምናልባት ነቲ ዝበልዎ ነቢ ዓለይሂ ሰላቱ ወሰላም ክኸውን ይኽእል ወይ ካልእ እውን ክመጽእ ይኽእል። ምስኡ ሓዊሶም እንታይ ኢሎምና ማለት እዮም? ምስኡ ሓዊሶም ቅለት እንታይ ክኸውን እዩ? ቅለት ሰመር። ያኒ እዚ ማይ እዚ ሲ ጠቓሚ ደይኮነ ጎዳኢ ጥራሕ ክኸውን ማለት እዩ። ዘርኢ ደየፍሪ ድኾነ ማይ ክኸውን እዩ ማለት እዩ። እዚ ነዑዙ ቢላሂ ሚን ዛሊክ። ያኒ እዚ ብጣዕሚ ዘፍርሓካ ጉዳይ እዩ ማለት እዩ። ኣሕዋተይ፣ እቲ ማይ እቲ ጎዳኢ ደኣ እምበረይ ጠቓሚ ደይኮነ፣ ያኒ ዝናብ ንደቂ ሰባት ገዝኦም ደፍርሰሎም፣ ዘራእቲ ናቶም ዝድምረሎም ገለ ደኣ እምበረይ እቲ ዘራእቲ ናቶም ዘብቆለሎም ደይኮነሉ እዋን ክመጽእ እዩ ኢሎምና ማለት እዮም ነቢ ሰለላሁ ዐለይሂ ወሰለም። እዚ ድማኒ እንታይ እዩ? ካብቲ ደፍርሕ ጉዳይ እዩ ማለት እዩ። ከዛሊክ ካብቲ ነቢ ሰለላሁ ዐለይሂ ወሰለም ድነገሩና ድማኒ ቅድሚ ቅያመ ሰዓ ድመጽእ ከ እንታይ ኣሎ ኢሎምና? ተከሉም ኣስባዕ። እንታይ ክትዛረብ ኢሎም፣ እዚ እንስሳታት ኣራዊት ዝዛረብሉ እዋን ክመጽእ እዩ ኢሎም ነቢ ሰለላሁ ዐለይሂ ወሰለም። እዚ ኸዓ ሓደ ካብቲ ዓላማታት ናይ የውም ኣልቅያማ። የኽዋን፣ እዚ ሸይ ሙርዕብ እዩ። እዚ ደፍርሕ ጉዳይ ማለት እዩ። እዞም እንስሳታት እዚኣቶም፣ እዞም ኣራዊት እዚኣቶም፣ ያዕኒ ደይዛረቡ ዝነበሩ፣ ረቢ ስብሓንሁ ወተዓላ እንታይ ደይሃቦም፣ ያዕኒ ፍጥረት ንዓኣቶም ድዛረብ ክእለት ደይሃቦም ድኾኑ ፍጡራት እዚኣቶም ድዛረብሉ እዋን ክመጽእ እዩ። እዚኦም እንድሕር ደኣ ተዛሪቦም፣ እዚ እንታይ ማለት እዩ? ሓደ ድማ ካብቲ ምልክታት ናይ የውም ኣልቅያማ። ኣብ እዋን ነቢ ሰለላሁ ዐለይሂ ወሰለም እንታይ ይብል ሓደ ኣዕራቢ? ይብል፣ እንዳጓሰኹ እንከለኹ እቶም እንታይ፣ እቶም ኣሓናተይ ኢሉ፣ ኣብቲ እዋን እቲ እንዳኸድኩ እንከለኹ እንታይ መጺእኒ ይብል? መጺኡ ዝብኢ ንሓንቲ ካብተን ኣባጊዕ ናቱ ወይ ጠለበጊዕ ናቱ ሓንቲ ካብኣተን መንጢልዋ ከይዱ ማለት እዩ። ሕጂ ምስ ከደ እዚ ጓሳ እንታይ ገይሩ? እንዳጎየ እንዳጎየ ኣርኪብዎ፣ ነዛ ናቱ ኣሓ እንታይ ገይርዋ? መንጢልዎ። ምስ መንጠሎ ንዚ ዝብኢ እዚ እንታይ ገይሩ እዚ ዝብኢ? እዚ ዝብኢ ንድሕሪት ተመሊሱ ኣብታ ከውሒ ጠጠው ኢሉ እዩ። ሕጂ ኣብታ ከውሒ ከይዱ ኣብኣ ኮፍ ኢሉ እንታይ ጀሚሩ? ክዛረብ ጀሚሩ። ኢሉ፣ ንስኻሲ ረቢ ስብሓንሁ ወተዓላ ድሃበኒ ርዝቂ ካብ ኣፈይ መንጢልካያ ኢልዎ። ሕጂ እዚ ሰብኣይ እንታይ ኢሉ? ቃለ ወይሒ፣ ወይ ጉዳም ኢሉ እዚ ሰብኣይ። ዚእቡን የተከለም ኢሉ። ዝብእሲ ኮፍ ኢሉ ከም ሰብ ይዛረበኒ ኣሎ ኢሉ። እቲ ዝብኢ እንታይ ኢሉ መሊስሉ? እንታይ ዘገርም ኣሎ ኣብዚ ጉዳይ እዚ ኢልዎ። ካብዚ ዘገርም ጉዳይ እንዶ ግዳ ክነግረካ ኢልዎ ነዚ ሰብኣይ። እዚ ሰብኣይ እንታይ ኢልዎ? እንታይ እቲ ዘገርም ጉዳይ ኢልዎ። ዘገርም ጉዳይ ነቢ ኣብዚ እዋን እዚ ወፂኡ ኣሎ፣ ብዛዕባ ናይ ዝሓለፈ እዋንን ናይ ድመጽእ እዋንን ድዛረብ ነቢ መፂኡ ኣሎ። ኣብ ምንታይ? ኣብ የትርብ ትበሃል ቦታ ኢልዎ፣ ወይ ኣብ የትርብ ትበሃል ዓዲ ኢልዎ። እዛ የትርብ እዚኣ ቀደም ናይ ምንታይ ሽሚ ነይሩ? ናይ መዲና፣ ኣልመዲና ነበዊያ ዓለይሂ ሰላቱ ወሰላም፣ ሰላቱላሂ ወሰላሙሁ ዓላ ሳኪኒሃ። እዛ ቦታ እዚኣ ቀደም እንታይ ተባሂላ ትጽዋዕ ነይራ? የትርብ ተባሂላ እያ ትጽዋዕ ነይራ። ድሕሪ ነቢ ዓለይሂ ሰላቱ ወሰላም ኣብኣ ምስ ተቐመጡ እንታይ ኢሎም ጸዊዖማ? ኣልመዲና ኢሎም ጸዊዖማ ማለት እዮም። ሕጂ እዚ ዝብኢ እዚ እንታይ ኢልዎ? ኣብ መዲና፣ ያዕኒ ኣብዛ የትርብ ትበሃል ቦታ ሲ እንታይ መጺኡ ኣሎ? ሰብኣይ ነቢ መጺኡ ኣሎ። እዚ ነቢ እዚ እንታይ ዝዛረብ? ናይ ዝሓለፈን ናይ ድመጽእን ጉዳይ ድዛረብ መጺኡ ኣሎ። እዚ እንዶ ጉዳይ ኣይገርምን ካብቲ ኣነ ድዛረበካ ዘለኹ ዘገርም ጉዳይ ኢልዎ። ሕጂ እዚኣ ምስ ሰምዐ እዚ ሰብኣይ እንታይ ገይሩ? እስከ ክኸይድ ኢሉ ናብ መን ከይዱ? ናብ መዲና ምስ ከደ ንነቢ ዓለይሂ ሰላቱ ወሰላም ረኺብዎም። ፈንታይ ኢልዎም ንነቢ ዓለይሂ ሰላቱ ወሰላም? ኢልዎም፣ ያ ረሱሉላህ፣ ያዕኒ ብነቢ ሰለላሁ ዐለይሂ ወሰለም ኣሚኑ፣ ዳሕራይ ከዕልለኩም ንዓይ ደጋጠመኒ ኢልዎም ነቢ ዓለይሂ ሰላቱ ወሰላም። እንታይ ኣጋጢሙካ? ከምዝን ከምዝን ገይረ ሓደ ዝብኢ ካብተን ኣሓናተይ ወሲዱ ከይደ መንጢለዮ፣ ምስ መንጠልክዎ ከምዚ ኢሉ ኮፍ ኢሉ ሲ ተዛሪቡኒ። እቲ ተዛረቦም ነቢ ዓለይሂ ሰላቱ ወሰላም ነጊርዎም እዚ ሰብኣይ እዚ። ምስ ነገሮም እንታይ ኢሎም ነቢ ዓለይሂ ሰላቱ ወሰላም? እወ ኢሎም። ሽዑ እንታይ ኢሎም? ሓቂ እዩ ዝተዛረብካያ ኢሎሞ ነዚ ሰብኣይ እዚ። ብድሕሪኡ እንታይ ኢሎሞ? ኢሎሞ ቀቅድሚ ቅያመ ሰዓ ኮኒ ኢሎሞ። እንታይ ክዛረብ እዩ? ያዕኒ ስባዕ ክዛረቡ እዮም ኢልዎም ማለት እዩ። ያዕኒ እቶም ኣራዊት እኮኒ ክዛረቡ እዮም። ያዕኒ ላ ተቁም ሰዓ፣ እዚኣቶም ከይተዛረቡ እንከለዉ ቅያም ሰዓ ኣይመጽእን ኢሎሞ ኣነቢይ ሰለላሁ ዐለይሂ ወሰለም። እዚ ሓደ ካብቲ እንታይ እዩ ማለት እዩ? ሓደ ካብቲ ምልክታት ነቢይ ሰለላሁ ዐለይሂ ወሰለም ደተዛረብዎ ማለት እዩ። እዚ እውን ያዕኒ ኣብቲ እዋን ነቢ ዓለይሂ ሰላቱ ወሰላም ቅድሚኦም ተራእዩ፣ እዚ እውን ክረኣይ ኢሎምና ኣለዉ። ያዕኒ መዓስ እዩ ዝረኣይ? ረቢ ስብሓንሁ ወተዓላ ይፈልጦ። ላኪን ሓደ ካብ ምንታይ ማለት እዩ? ሓደ ካብቲ ዓላማታት ናይ የውም ኣልቅያማ እዩ። ከዛሊካ ካብቲ ዓላማታት ናይ የውም ኣልቅያማ ድማ እንታይ ኣለና? ተመኒ ኣልመውት ኢሎም። ሞት ክትምነ እዩ ሰብ ኢሎም። ብምንታይ? ብምሒር ፊትና። እዚ ጠብዓን ኣብቲ ቀዳሞት ደርሲ ክንወስድ እንኮልና ዝሃብናዮ ጉዳይ እዩ ነይሩ ማለት እዩ። ቀቅድሚ እቲ ቅያማ ፊትና ምስ በዝሐ፣ ፈተነታት ምስ በዝሐ፣ ወዲ ሰብ ዲኑ ክሕዘሉ ዘይክእለሉ እዋን ምስ በጽሐ፣ ምስ በርትዖ፣ ኣብዚ እዋን እዚ እንታይ ድትምነየሉ እዋን ክመጽእ ኢሎም ኣነቢ ዓለይሂ ሰላቱ ወሰላም? ያዕኒ ሞት ድትምነየሉ ሰብ ክመጽእ እዩ እዋን ኢሎምና ኣነቢ ዓለይሂ ሰላቱ ወሰላም። ብጣዕሚ እዚ ደፈርሕ ጉዳይ እዩ። ወሊዛሊካ እንታይ ኢሎም ነቢ ዓለይሂ ሰላቱ ወሰላም? ሓታ ኢሎም ሓደ ሰብ ቀብሪ እሞ ይርኢ ኢሎም እንታይ ይብል? ያ ለይተኒ መካነ ክብል፣ ንዚ ቀብሪ ሲ ብኻ ቦታኻ ነይረ፣ ብኻ ኣብዚ ቦታ እዚ ሲ ኣነ ነይረ ኣብዚ ቦታ እዚ ኣብዚ ቀብሪ እዚ ዝብለሉ እዋን ክመጽእ እዩ ኢሎም ማለት እዮም። እዚ ኩሉ እዚ እንታይ ማለት እዩ? ፊትና ስለ ዝበዝሕ ኣብቲ እዋን እቲ እዩ ማለት እዩ። ولذلك እዚ طبيعة الحال يعني نعوذ بالله ኣብኡ ክንበጽሕ እቲ ፊትናታት እንዳበዝሐ ይመጽእ ኣሎ ንሪኦ ኣለና ማለት እዩ። ብዚ እዋን እዚ ብዙሕ ፈተነታት ሓደ ሰብ ዲኑ ንኽሕዘሉ ዝተረረ እዋን ኢና ሕጂ ብዚ እዋን እዚ በጺሕና ዘለና። ግን እዚ እንታይ እዩ ማለት እዩ? እቲ ነቢ ዓለይሂ ሰላቱ ወሰላም ድነገሩና ትትምነየሉ ንሞት ዝኣክል ያኒ እዚ ምናልባት ኣይበጻሕና ንኸውን ክሳብ ሕጂ እዚ ረቢ ስብሓነሁ ወተዓላ ካብኡ ይሓልወና። ላኪን እቲ ዝበልዎ ነቢ ዓለይሂ ሰላቱ ወሰላም ላ መሓላ ክመጽእ እዩ ማለት እዩ። ክመጽእ እዩ እዚ ጉዳይ እዚ። እዚ ከይመጸ እንከሎ እንታይ ክንገብር ኣለና ማለት እዩ? ዲንካ ክትሕዘሉ ደይትኽእል እዋን ከይመጸ እንከሎ እንታይ ግበር? ዲንካ ሓዝ፣ ሓሰናት ናብ ረቢ ስብሓነሁ ወተዓላ ኣሕልፍ። እቲ ናትካ እንታይ ግበር? እቲ ሳንዱቕ ናይ ሓሰናት ናትካ ወይ ድማ እቲ ሕሳብ ሓሰናት ናትካ ኣብ የውም ኣልቅያማ ድሎ መልኣዮ። እዚ ጉዳይ እዚ ከይመጸ እንከሎ نسأل الله سبحانه وتعالى أن يعصمنا من الزلل፣ ካብ ፊትና ካብ ጌጋታት ረቢ ስብሓነሁ ወተዓላ ይሓልወና እንደበልና ናይ ሎማዓንቲ ደርስና ኣብዚ ክንውድእ ኢና። እቲ ድሩስ ናትና بحول الله سبحانه وتعالى ቀጻሊ እዩ። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. الله جل وعلا መሬትን ሰማይን ምስ ፈጠረ ዕድመ ናይ ረቢ ስብሓነሁ ወተዓላ ነዛ ዱንያ ሎማዓንቲ ኣብ ኣዱንያ ትነብር ፈጅኣ ድማኒ ኣኼራ ትመጽእ ኣይገበራን። ኣሕዋተይ ሒዝናዮ ዘለና ድሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማኒ ገና ደይመጸ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውም ኣልቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ኣሳዓ ንሰን እንድሕር ደኣ መጽየን ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ የረድኣና። لذلك እንታይ ይብል ኣነ እታ ዘይትኣምን ብመሓመድ ሰለላሁ ዓለይሂ ወሰለም ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ ንዓ ናብቲ ቁኑዕ መንገዲ እተው ድብል ጻውዒት የቕርቡ።